ዘየጣዕስ ግብርን ዘየሕፍር ዛንታን ስለ ዝወነንኩ ግን ንልዑል ጎይታ እዎ። ከምቲ ትደልዮ ክኾነልካ እየ ቁስሊ ልብኻ። መንኖኻ ልበይ ዝሰለብካ በዓል ግርማ ሰሓቢ ሽታኻ ኣበይ ተፈጥሮ ተዓዲልካ። ነውራም በዓለገ፣ ኣታ በዓለገ ህዝቢ። ዮ ወሳብ ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እየ ተመይሰ መጸ እኒአኹ። ናብ ሎማዓንቲ ዘለኹም መጻኹ ቪዲዮታት ንዓኹም ምሳኹም ዝናኒና ደስ ዝብሎ ቪዲዮታት እኒው። ሓደሽ ቤተሰብ ሃሊኹም ሰብስክራይብ ላገርኩም ኩለኹም ፋሚሊ ምዃን ኣይትረስዑ ኢኹም። እዚ ቪዲዮ ተትመችኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪዲዮና እስኪ ኣሕዋት፣ ከም መጀመሪ ቪዲዮና ክኾን እስኪ ኣብዚ እኒኣ ናይ ካርማ ዝሓውና እዚ ለምጸና ቪዲዮ ነው። እስኪ ሪናዮ ንመለስ እቲ ቪዲዮ። ጋይስ፣ ካርማ ሓፍትና ንሕቡሽ ፕራንክ ትገብረና ኣላ። ሕቡሽ እሞ ፕራንክ ዶ ግዲ ሰናይ? እስከ እታ ቪድዮ ራእይዋ እሞ ኮመንት ከንብበልኩም እየ። ዘርሰናይ ታደሰ ትፈልጥዮ? ብኣካል ዳርአ ይፈልጥኒ። ምን ምዃኑ ግን ትፈልጥዮ ኢኺ? ኣብ ስእሉ ዋላ ርኢ ይፈልጥኒ፣ ታሪኹ ግን ኣለኒ። ኦኬ፣ ታሪኹ ከመን እዩ? እንታይ እዩ? ደራፋይ። እዎ፣ ደራፋይ። እንታይ እሞ ነይራ ቀደም? ከድንቆ መዓት እየ። ብእውነት ሓንቲ ደርፊ ለማራ ዝፈትወሉ። እንታይ እያ ትብል? ኣብ ልበይ ተሰሪቱ ትለይለይ ቁመናኺ። ዝያዳ እሞ ቀዳመይቲ ደርፉ ዘይኮነት ቀዳመይቲ ደርፉ ፍሽኽታ ኣመለ እያ ትብል። ናይ ቢንያም ግርማይ ጎበዝ ተሻሞ ትብል ደርፊ ኸ ዝፈልጣ ኣሎ ዶ? ቀላዲት እያ እዚኣ፣ ብስነ ስርዓት እያ ትቐልድ። እዋ፣ ሕቡሽ እንታይ ፋትሕ ዋስ ክዝንያ ክንሪኣ እዛ ቪድዮ። እዛ ሓፍትና ክፈሻሸል ንዓኻ ክብል ክሕነን ክቑነን እየ ቀጸራ ደንጉየ ትብል ኣላ። እታ ቪድዮ ምርኣይዋ ሕቡሽ ኣብ ኮመንት እንታይ ከም ዝበሎ ከንብበልኩም እየ። እንታይ እያ እሞ ገይራ ኣሕዋት? ሕደግዋ እንዶ ይዛኹም ትንበር ላይፋ። ግን ንእሽተይ ዶ ኣጋ እርጋን ዝርጋን ዝበሃል ምስለኒ ኣሕዋት? ላ መሲላ። ንእሽተይ፣ ንእሽተይ ላ መሲላ። ማዘር ታዲ መሲልክን ምስ ዕድመኽን ዘይኸድ ነገር ገይርኽን ንእሽተይ፣ ሕቡሽ ለለ ሃምዚ ነገራት ኣይንፎቲ። ምስ ዕድመኽን ዘይኸድ ነገር ንእሽተይ ኣይተኽደና ኢላና ኣለ። እስኪ። ነዘን ሽዱሽተ ፍረ ክትቁነን ኢኺ ክንድዚ ግዜ ቀቲልኪ። እንኳዕ ኣይተጸበየኪ። ነብሲ ነጊርዎ። ነዘን ሰለስተ ቁናኖስ ባዕሉ እውን መቐነነኪ። ብኻ ግዜ ከይቀተልኪ ከይድኪ። ሕደጉ፣ ሕደጉ፣ እስኪ ሕደጉ። ሰብ ዲስከሬጅ ምግባር ከቢድ እዩ። እስኪ ንቐጽል እስኪ ናብ ቪድዮና። ሃይ ቤቢ። ወይ። ሰማይ፣ ከመይ ኢኻ? ኣታ እውን ልብሱ ኣወፂኡ። ዘርኦም፣ ሊያ ትፈልጥዋ ኢኹም። ሰበይቲ ዘርኦም እያ ነይራ ቅድሚ ወርሒ ምናምን፣ ሕሳም እዩ ሒዝዋ እኒኦ። ዘርኦም እስኪ ንስምዖ እንታይ ክብል ይኾን? ሊያ ዲኺ? ዘርኦም ሓወይ፣ ከመይ ኣለኻ? ወይ። ሓወይ! ኣረ፣ ኣረ፣ ኣረ! ሰብኣይ ምናምን ዳልክ ላቐልድኽዮ ነይርክ ስሕዚ ሓወይ። ግን ታሞ ተዋይሶም እዮም መስለን እንተለይ ሰዓት። እዛ ነገር ሃማይ እያ ትመስል ኣሕዋት። ተራኺብና። ተራኺብና። ብጣዕሚ ጌርከ። ኣንቲ ከመይ ኣለኺ? እግዚኣብሔር ይመስገን ደሓን እየ። ከመይ ኣለኻ? ሓንቲ ኣለኻ? ኣይትረኣዮ፣ ብዙሕ ኣለኹ። ከልቢ ዳስ ቀይረ። እዋ። እንታይ እሞ ርእየ እንድየ ዘለኹ። ፍቕሪ ትሕስም ትርኢ ደሓን። ከመይ ኣሎ ብኣኺ ኸ? እዋ። ብኣይ ደኣ፣ ኦይ፣ ወርቂ። ዛመይ። ወይለይ። እምበኣር ጥዒምኩም ድሕረይ? ወይለ። በዚ ስን ደሮና መሪኡ በዚ ገዛውትና። ወይለ። ኣበይ ዳ፣ ወይለይ፣ እቲ ፈርጣዕ ክንዲ ኸልኣ ዳ ጠፊኡ ድዩ? ኦይ፣ ምስ ሳሚ ግርም ኢና ዘለና፣ ምስ ሳሚ። ወይለ። ምስ መን ክትሓሚ ኣለኺ? ትሕረያ ደሊሓ። ዘሮም ትሕረያ ደሊያ። ዲኻ ተራኺብና? ኣረ፣ ኹንካ ስኻ። ኹንካ። ምሳይ? ዋ፣ ንገሮ እስከ። እንታይ? ኣይፈልጥን ዲኻ? ናይ ካርማ። ኣይፈለጥኒ። ሊያ እኮ ኣይትሕሱን እያ። ግበር ዳ። እንታይ ሕስወኒ? ሰይቲ ፊልም እንድያ። ዋ። መን ፊሊ? ንግርዮ። እ? መን ፊሊ? ፊሊ እምበር፣ ፊሊ ሓውና፣ እዚ ፊሊ እዚ ቆልዓ እዚ መሰንቆ ክራር ድሃርም ድዩ? እዚኣ ክራር ድሃርም ትሊ ሰቡ። ኣቤትዎ ተሃራርማ ክራሩ ይትርአ ዘርኡ። ኣልግሲ ነታ መሰንቆ ድርቅም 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 ዘብላ ሽም ኣለዎ። እዚ ቆልዓ እዚ ካብ ሰምዕ ዘርኦመይ። ሰሪዕዎ እኮ ከምዚ ናይ ክስታይ ቁትር ቢልዎ። ሕጂ ትፈትዮ ንዑ ትፈትዮ ትፈትዮ። መላያ እስኪ መላያ መላያ። መርሓባ ፍሊ ኣነ ወዳይ ኣነ ክፈትዎ እዚ ቆልዓ እዚ ክርምኩ። ወላ ኣነ። ኣይከመናን ኣይከመናን። ክገርመካ ርጡብ እዩ ዘረብኡ ርጡብ ከምዚ። ሕሾ። ኢዳ ክንደ በዳ መፂኻ ዳ ፍሊ ኣይደሓንካ እንዲኻ። ናይ ሰላም ክለኩም እያ ከመይ ክውዒልኩም? ንቀሰብይዎ። ልብኻ ከም ኢዳ ኣሎ ትውተፍ ዳ ኢዳ ተስኻ ሰብ ትውተፍ እንዲኻ። ከርሚ ዳሕ እንዶ ኢሉ። ፊሊ ግን ኢልካ። ሽተኒ ድምፀይ ሽመይ ክለዓል ከሎ ሽትተኒ እዩ ዘርኦም ናይ ብሓቂ። ኣይኮ ዋኔ በሎ እዛ ኣንታ ከምዚ ባይ ክብሉኻ ሄፍታ ኣታ ክብሉኻ እኮ ከምዚ እዩ ናይ ልቢ። እንታይ ማለት ኢልካ ከንጃ ትርከብ ከዳ? ዘርኦም እስኪ ካርማ ደል እስኪ ብልበለፀ መፅያትና እኒኣ ብሓዱሽ ነገር እያ መፅያትና እኒኣ ኣሕዋት። ሕዚ ተሳሓተና እያ ደልያ ካርማ ፆም ኣርብዓ ምድሪ ኣምሲላ መፅያትና እኒኣ። እስኪ እቲ ቪድዮ እስኪ ንረዮ ኣሕዋት። ከምቲ ትደልዮ ክኾነልካየ ቁስሊ ልብኻ ከረስርሶየ ከምቲ ትደልዮ። ንሽየ ልዕል በሊ ማለተይ ንሕና ለ ምርኣይ እዩ ለይቀሪ ብደንብ ጌርና ንርእየክዎ ዶ? ኣነ ትኽክል ይናገር ኣለኹ ኣሕዋት። ማለት ምርኣይ ለይቀሪስ ትኽክል ጌርና ንርእያ፣ ሓሪፍ ጌርና ንርእያ። ተላዓሊ ብደንቢ። ክኾነልካየ ጉህይ ልብኻስ። ኣረ ወይ ተላዓሊ ካርማ ሕደግ እንዶ ይዛኺ። ከረስርሶየ ክብረተየ ጽላለይ። እሺ እሺ ብቻ እስከ ሓሳብና ኮመንት ላገለጽና እስኪ ንቐጽል እስኪ። ኣብዚ እኒአ ሓውና እስኪ ጻዕዳ ጻዕዳ እዚ ወዲ ሓበሻ እዩ። እዛ ጓል ፈረንጃ ምስለ እንተለይ ሳሒታ። ጉርሻ ትፈልጋለህ? አዎ ከቻልሽ። ከኾልሰካ ዶ እያ ኢላቶ። ጉርሻ ትፈልጋለህ ምናምን ኢላቶ። እንታይ ይበሃል? ጉርሻ ትደሊ ዲኻ እያ ኢላቶ። ምኹላስ ትደሊ ዲኻ? ፍቅረይ። ከምዚ ዓይነት ቪድዮ ሒዝኩም ላብ ዘይትምፅኡ ማለት ንሕና ሲንግላት ንፅገም ኣለና ኣሕዋት። ሲንግላት እንታይ ኢና ጌርናኩም ማለት ፌር እኮ ይኮነ እዚ ከምዚ ኢልካ ላብ ዝምፃእ ፌር ይኮነ። እዚኣ ኣይተኽደን ኣሕዋት። ደንደነይ ግን። ሰምዒ ደለኺ ኣንቲ ገጃፍ ሸንፎት ትመስሊ ላምዳቦይ ገብራይ ጓንፎት። ዋይ ግጥሚ። ገጽ ትመስል ናይ ኣፍዑት ሕንፋፎት። እንትዕሉ ኢዳ ብስር ብስር ትቐንን ኣለኺ። ኖ ኖ ኖ ኖ፣ ኣነ ቀንእነ ደንደን ኢና ናትኩም ሓጎሰይ ሓጎሰይ ባይዘወይ በዚ ጾም ዝነግረኩም ኣለኹ። ፍቕረይ ናባኺ ክመጽእ ተሰቢሩ እግረይ። ባክ ትብና። ጀመርከ ተሰይርካ። ዋይ ደንደን። ዋይ ናባኺ ክመጽእ ተሰቢሩ እግረይ። ፍቕረይ ናባኺ ክመጽእ ተሰቢሩ እግረይ። እንታይ ድዩ ሻሙለኒ እዛ ዓለም ባዕላ ትፈልጥ ድሕረይ። ዋው። ክመጽእ እየ ዓዲ እንግሊዝ ምንባረይ። ዋ ምሳኺ ምንባረይ። ግጥሚ ካልእ ዓይነት ግጥሚ ኣሕዋት። እስኪ ኣነ ላይክ ኢለ ብጣዕሚ ተመችዩኒ ማለት ባይዞይ ደንደን ዘሮም በራሕ ማለት ደስ ደስ በሃሊ ነገር እኒሄዎ። ምስ ዓበይቲ ምዃኖም እስኪ ሓሳብና ብቻ ስለሶም እስኪ ኮመንት ላገለጽና እስኪ እዚ እኒአ ሓውና ቪድዮ እስኪ ንረኣዮ። ስምዓኒ እንዶ ተይ ጓል ገለ ሓኺርካ ኣይትፈልጥ እንዲኻ? ጥዒመ ይፈልጥ ነብለክ ኣለኹ። ኣላላ ኣደኻ ካብ ትወልደካ። ወላ ወላ። ኦ ማይ ጋድ፣ ኢሂ ጸዓዱ ገለ ወላ። ወላ ወላ ሎም ዓንዲ ሕጂ ናይ ጌርካ ኣለኻ እሞ ዕድመኻ? ዕድመ ዳ ኸይደ ሕጂ ዳ ኸይደ ኣሪገ 28 ቀሪበ። 20 ወዲ 20። 28 ኮይንካ ጥዒምካ ዘይትፈልጥ። ሓወይ ምስኪናይ ማለት በረከት ለኮ ኮነካ ኣይፍለጥ እዩ ኣሕዋት። ማለት በረከት ለኮ ክኾነ ይኽእል እኮ ኣሕዋት። ሕዚ እኮ ማለት ሓሪፍ ጌርኮ ከግኒ ይኽእል እኮ። ሕዚ ማለት ወይ ደለ ደስ በሃሊት ብጣዕሚ ንሓዳር ትኾነ ከግኒ ይኽእል። ጸጋ እዩ። 28 ዓመት ሙሉእ ጓል ዘይጠዓምካ ማለት ጸጋ እዩ። ወይ ዲያቆን ምናምን ክኾን እኒሄዎ እምበይ ጸጋ እዩ። ጸጋ እኒካ ብሮ፣ እስኻ ተዓዲልካ ማርያም ህዋ። ሕዚ ሓሪፍቲ ጓል ከግኒ ይኽእል። ንመርዓ ትኾን በቃ ንሓዳሩ ንደቁ ትወልደሉ ደስ ደስ በሃሊ ደቂ ትወልደሉ ሓሪፍ ጓል ከግኒ ይኽእል። ኣሕዋት ከይንኹርዮ ኢለ። 8 ዓመት ኮንካስ ብጥሪ ጥዒምካ ዘይትፈልጥ? ወ። What the fuck? ባምቡላ እኮ ገዚኤ። ገደደ። ኣይ ሓወይ፣ በረከትካ እዚኣ ኮይና ቀርያ። ኣነ እኮ ጽቡቕ እኮ እዩ ክቕጽል መሲሉኒ። ኣሕዋት ይቅርታ ግበሩለይ። እንታይ ትገብሮ ባምቡላ ዳ? ጣጣ ብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ እሳ ትሓይሽ ተረዲአን ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ኢልካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚአ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ እስታይ ክገዝእ እየ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ ተረዲእኽኒ። ርእሲ ኣለዋ ገለ ኣለዋ ኢለዮ እምበር የብላን። ርእሲ የብላ ገለ የብላ፣ ልክዕ ባኮ እያ ትመስል፣ ምጥሪ ጥራይ ዘለዋ። መጨረሻኻ እዚኣ ኮይና፣ 28 ዓመት ጓል ዘይጠዓምካስ መጨረሻኻ እዚኣ ኮይና። ሓወይ ምስኪናይ። እስኪ ልቦና ይሃብካ ንበሎ ኣሕዋት፣ ማለት ልቦና ምሃብ ማለት እግዚኣብሔር ልቦና ክህበካ ተሎ ጽቡቕ እንድዩ። ልቦና ይሃብካ ዝሓወይ ማዕረይ። እስኪ ንቐጽል እስከ ናብ ቪድዮና። እስኪ እዚ እኒኣ ሓፍትና ከሪእና ንመለስ ኣሕዋት። I'm a G። ንዓይ ምትንካፍ ማለት ካብ ምስ ዓለም ምትንኻፍ ማለት እያ። ምስ ናይ ባዕልካ የሕዋትካ ይተናኻኽፈካ። ሕጂ እንታይ ኣሎ መስለኩም? ክበሩ ንክትከብሩ እንታይ ክብረክን እየ ኢልኩምኒ? እግረይ ተፋሊምኩም ከም ተኽብሩኒ ክገብረኩም ይክእል እየ። ማለት ጓል ድያ ወዲ ኣሕዋት? ጽንሑ እስኪ ብደም ገይረ ደክርያ መስለኩም ኣነ። እስኪ። ዝንዛት ብዙሕ ኣይትፈክሩለይ። ጓል እያ ናይ ኣሕዋት፣ ጓል እያ ናይ፣ እንታይ እዩ ተሳሒተ ድየ ኣምፂአ እዚ ቪድዮ ኣሕዋት? ደመይ የርእየኩም ኣሎ። ናይ ኣቦታትኩም ሓወልቲ ዘይብሉ ናይ ኣባሓጎይ ሓወልቲ ኣብታ ዓዲ ከቢራ ትነብር ኣላ። ኣታ ማኛና መሬት ንወራረስ እንድሕር ኢልኩም ግን ማለት እዩ ክጅምረልኩም ይክእል እየ። ባንዳ ዋሒዳታት ማለት እዩ። ከም ናይ ብሓቂ ተጋሩ ኣሕዋተይ። ብቻ እስኪ ማለት ኢሞሽናል ምዃን ሓደ ሓደ ግዜ ደባሪ እንድዩ። ማለት ኣነ እዛ ኣክታ እያ ደቢረኒ። ማለት ካሊእ ዘረባ ምናምን ከም ለሎ ኮይኑ እዛ ኣክታ ግን I'm a G yo nigga ወይ ሓፍተይ ምስኪነይቲ። እስኪ ንቐጽል እስኪ ናብ ቪድዮ ንሓት ወይ ጉድ። እስኪ እዚ እኒኣ ሓንቲ ዕድል ዝኾነት ጓል እስኪ ሪእናያ ንመጽእ፣ ንመለስ። ዘይወደቐ ክሳብ ሕጂ። ትሪኣ ኣለኻ? እዚ ጡበይ ይረኣየካ ኣሎ? ገና ይረኣየኩም ኣሎ ዶ? እዚ ጡበይ ይረኣየካ ኣሎ ዶ? እዚ ጡበይ፣ እዚ ጡበይ ንባዕሉ ገና ኣይወደቐን። ናታትኩም፣ እስኹም ሓሳብኩም፣ በተለይ ታቦ ደቀይ ትብለኒ፣ ድሕሪ ሕጂ ንዓኺ ዝደልየኪ ነገር፣ ንዓኺ ማንም ዝደልየኪ የለን፣ ምስ ክልተ ቆልዑት ክብለኒ ነይሩ። ኣበይ ኣሎ እዚ ቆርባ ኤርትራዊ? ክርእየኒ ኣለዎ። ጡበይ ከማን ኣይወደቐን እዩ። ክልተ ቆልዑት ወሊደ፣ ሰብኣይ ዝደልየኪ ንዓኺ የለን፣ ምስ ክልተ ቆልዑትኪ ሰብኣይ ዝደልየኪ። ሰብኡት ዝደልዩኒ መዓት እዮም። ደልዩኒ መዓት እዮም። ደለይተይ ብዙሓት እዮም። ኣነ ግን ይመርጽ እየ። ሸፋፋ ድዩ? ቀጥ ዝበለ ድዩ? ሰውነቱ ጽቡቕ ድዩ? ቁመት ሓጸርቲ ኣወዳት በተለይ ወዮ፣ ወዮ ክጸለኩም መዓት እየ። ሓጺር ወዲ፣ ሓጺር ወዲ። ክንዲዚኣ ትኸውን ሓጺር ወዲ ክንዕቕ መዓት እየ። ኣነ ምስ ሓጺር ወዲ ስሜት ሓጸርቲ እኒአኹም ዶ? ብቻ እዛ ሓፍትና፣ ኣነ ከም መስለኒ ኩሉ ግዜ ይዕዘባ እየ። ማለት ብዚ ጸባይ እዚስ መን እዩ ምሳኺ ሰብኣይ ክነብር? ብዚ ጸባይ እዚ ማርያም እናይዳትኒ ዋ። ማለት ብዚ ጸባይ እዚ ካብኡ ወሊዳ እያ። መን እዩ ምስዚኣ ክነብር? እግዚኣብሔር እታ ሓቂ ሓቂ ለይናገር። መን፣ ዋይ። ብቻ እስኪ ላኺ ልመስል የራኽኺ ደንብላ። ማለት እዩ ላል መስል ተረኺባ እያ ትነብር ትኽእል እምበይ። ላል መስል ተለይረኺባ መቸም ኣይትነብር። ዋ። ተኣምር እዩ ትምሳት። ንቐጽል እስኪ። ዮናስ። ኣበው! ወይ! እተባ ቁሪ ከይትወስድ። ኣንታ ቁሪ ደኣ ንዓኻ ምስ ወለድኩ እንድየ ወሲደዮ። ወይ ኣነ። ቅር ኣብለኒ። ፊልም እቲ ቀደም ነይሩ ሕነ ወዲ ሹቕ ፊልም ቀደም፣ ቀደም ነይሩ ፊልም። እስባ። ማለት ሕዚ ብዙሕ ደስ ደስ ባሃሊ ፊልም እየ ንሪኦ ዘለና። እስኪ ንቐጽል። ምሳ ተባሃጊት ምስ ዕምበባ፣ ተዋሲቢት ልበይ ልባ። ማርያም ደስ ይብል እዩ። ማርያም ኣነ እዚ ቆልዓ በቃ ከምዚ ላሳዕስዕ ክሪኦ ተለኹ፣ ማለት ካብዚ ስኽራን፣ ካብዚ ክሕነቕ እየ፣ ካብዚ ሴሰኛ ኮይኑ ናጓል ህርፋን ምናምን ዘለዎ ነገር ውፅእ ኢሉ ካብዚ ላይፍ ከምዚ ኢሉ ክጭፍር ተሎ ደስ ይብለካ። ማርያም ብጣዕሚ ደስ በሃሊ። ማርያም ኣነ መብዛሕትኡ ቪድዮ ይርእዮ እየ እሞ በቃ ከምዚ ተሓጒሱ እንትን ክኾን ተሎ። ምሳ ተባሃጊት ምስ ዕምበባ፣ ተዋሲ ሓወይ፣ ካብዚ ሕማቕ ህይወት ውፅእ ኢልካ እስኪ ናብዚ ደስተኛ፣ ከምዚ ደስ በሃሊ ህይወት እስኪ የንብርካ ንበሎ ሓውና። ማርያም፣ ኣነ ፅቡቕ እዩ ምንየሉ እዚ ሓውና እዚ። ማለት ኣብዛ ቲክቶክ ካብ ልመፀ ክሳብ ሕዚ በቃ ማለት ክሕነቕ እየ፣ ነብሰይ ከጥፍእ እየ፣ ኣነ ህምዚ ጌርኒ፣ ኣነ ህምዚ ገይረ ምናምን ይብል እሞ እስኪ ክወፅእ ኢልና ተስፋ ንገብር ኣሕዋት። ብቻ ከምቲ ዝሪኦኹሞ እዩ። እስኪ ናብቲ እስኪ ናብቲ ቀፃሊ ዘሎ ቪድዮና እስኪ ኣብዚ ናይ ኣሕዋት ወይ ጉድ ብካ ዘይሰማዕክዎ ህፃን። እንታይ እዩ ገይርካ እዚ ሰብኣይ? እንታይ እዩ ገይርካ? ቡና እናሰተና ነርና ምስ እናይ። እወ። ካብኡ ንዓናይ ባምቡላ፣ ንዓናይ ባምቡላ ንርኢ ኢሉ ወሲድኒ። እወ። ካብኡ እናረኣና እናረኣና ነርና፣ ካብኡ ስረ ኣውፂኡ፣ ካብኡ ተጎምባሕ ኢልኒ፣ ኣጎምቢሕኒ፣ ካብ መሸንቱ ገይሩ ሃምዚ ሃምዚ የብልኒ። ካብ ከብደይ ኢለ ቀፂልኒ። ኣይ፣ ብቻ መን ኣቋርጾ ኢኻ እቲ ቪድዮ? ማርያም፣ ማለት ከምዚ ዓይነት ቪድዮ ስለምንታይ ኢኹም ናብ ተምጽኦ? ሶሻል ሚድያ ለይቐረይካ፣ ዩቲዩብ ለይቐረይካ፣ ሓወይ። ማለት ሕዚ እኮ ሰብ ካብ እንታይ ክማረሉ? ማለት እንታይ ክማር? ሰብ ካብ እንታይ ክማር? ማለት ሕዚ ደቁ ክጥንቀቖም ድዩ? ኣረ በስመ ኣብ ወመንፈስ ቅዱስ፣ ማርያም፣ ኣረ ብማርያም። ብስሩ ማለት ሕሰቦም። በስመ ኣብ። ኣነ እንደ ሓቂ ድዩ ሓሶት እንደ፣ ግን ሓቂ ተኾይኑ ሕሰቦ፣ ሕሰቦ። ሓቂ ተኾይኑ ብጣዕሚ ከቢድ። ግን ብቻ ኣብ ሶሻል ሚድያ ከምዚ ዓይነት መደብ ምቕራብ ብጣዕሚ ከቢድ እዩ ኢለ ሓሳብ፣ ኣነ ከም ሓሳብ። ቀፂልካ? እስኪ ብቻ ሓሳብኩም ኮመንት እናገለፅኩም። እዋ፣ ካብ ሓፍ ኣቢልና ናብ መደቀሲ ዓራት ወሲድኒ፣ ካብኡ ሸንለይ፣ ካብኡ ከብደይ ኢለ ሓመኒ። ከብድኻ ሓመካ? ንማሚ ነጊርካያ ነርካ ድሓር? ንማሚ ነጊርካያ? ኣይነገርካያ። ሕዚ ይሕመካ ድዩ? ይሕመካ? ሕዚ? ደሓን ኢኻ ሕዚ? ሕዚ እንታይ ትገብር መሲልካ? ኩሉ እዚ ንርስዖ ኢና ሓቢርና፣ እሺ? በቃ፣ ምንም ኣይተፈጸመን፣ እሺ? እንታይ ኢና ክንገብር ዘለና? ትምህርትና ንመሃር፣ ወ? ኣሕዋት፣ ኣነ እኮ ይጋገ ኣለኹ እኮ፣ እኔ እኮ ማለት ከምዚ ክብል ተለኹ፣ ግን ማለት ክትሰምዖስ በቃ ማርያም ከምዚ የሕፍረካ እዩ፣ ዝኾነ ንስኻስ ይነኽእካ፣ ማርያም ማለት ህፃን ቆልዓ፣ ኧረ በስመ ኣብ፣ በይዛኹም ከምዚ ዓይነት መደብ እንታይ ኣነ ከቢድ እዩ። በስመ ኣብ። እስኪ ብቻ ሓሳብና ኮመንት ላገለጽና ብልበለጸ። ንቐጽል እስኪ ናብቲ ቀጻሊ ዘሎ ቪድዮና። حبيبي. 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 كيم جونغ عم يطلب ايدي على الزواج. ኪም ጃንግ ደኣ በዓል ሓዳር ዶ ኣይኮነን? هذيك طلقها، وقولي لما شافني في الانستغرام قال ليش ما اتزوج من هالبنت الشجاعة؟ ወዲ ርግምቲ እንታይ ከፊእኒ ኢሉ? ما بعرف، روكيت زي ولد كلي وهيك كلام فارغ. መኻንስ እንታይ ዘይገበረ? ዘይታ ሰበይቲ እያ ሚሳይል እንዳወለደት ዘይልሙድ ኣልሚዳቶ። شو؟ يعني وإلي رح يقول لي أولاد له طائرة مسيرة. يا الله، كيف بدي طالعه أنا؟ እቲ ኣቦኸ እንታይ ኢልዎ? بابا قال له يبادلوا بالأسلحة، بس ما عم يسمع. ኣይ፣ እቲ ኣቦኻ ስቕ ኢሉ በጃኺ ንቕተሎ ኢለካ ኣቢኽኒ እንዲኺ ባዕልኺ። ብቻ እስኪ ኣሕዋት ትርጉም እስኪ ተሓዋርና፣ በይዛኹም ሓደ ንፈልጥ ንሕና። ትርጉም ተሓዋርና እስኪ ብቻ ብልቐጻሊ ንቐጽል እስኪ ኣብዚ እኒኦ። ሓንቲ ደስ በሃሊት ቪድዮ ናይ ሓንስ እዚ እስኪ ርኢና ንመለስ ኣሕዋት። ወለድኻ፣ እስኪ ወለድኻ ዘይትፈልጣ ጓል ኣምጺኦም ተመርዐዋ ክብሉኻ ተለዉ። ወለላይ ተዛረባ። እንታይ እዩ ዝሓፍተይ? ዋ፣ ኣንታ ሳየ እኮ ኢኻ። መን? ንስኻ። ኣይ፣ ኣትዮ ሓሳስ እኮ እየ። ኣረ ለባም ኢኻ። ሓሳስ እየ ኣነስ። እንታይ ድዩ ለይቲ ለይቲ እዚ ቅዱስ ሚካኤል ዝረገጾ ሸይጣን መሲልካ ትረኣየኒ ኣለኻ? ሓሳስ ስለ ዝኾንኩ እኮ። ጸገም የብሉ፣ ባዕለይ ከልብመካ እየ። ጥራሕ ኣብ መርዓይ ወርቂ ሸላሊምካ ውሰደኒ። ኣተ ይኾነ ብወርቂ በረቀ የዋፅኒ ኣነ። ሕደግ። ማለት ፋሚሊ ለምፀሉኻ እዩ ፅቡቕ እኒሀ ሕዚ ሕደግ። ጋይስ፣ ሕቡሽ ብጠለይ ጠለይ ሳዕሲዖም፣ ብፍትሊ ሳዕሲዖም፣ ብጉንብሕ ጉንብሕ ሳዕሲዖም፣ ብፍሑኽ ፍሑኽ ከይመፁናን ጥራይ ኢና ንፈርሕ ዘለና። እስከ እዛ ቪድዮ ረኣይዋ እሞ ኮመንት ከንብበልኩም እየ። እንታይ ዓይነት ኣሰዓስዓ እዩ ዝሕዋት? እንታይ እዩ? ኣታ ዲት እዚ እኒ ማለት እዚ በትሪ ልወቅዕ ሰብኣይ ወደንዮ። እሱ እዩ ነይሩ ሕዚ ከምዚ ዓይነት ሳዕሲዒት ላሳዕሳዕኻ። ኣንስቲ ቢላይክ ወይ ጉድ! ወዲያ ሰመረ ምስ ወዲያ ገብሩ እናኸደ ንወዲያ ሃይለ ለኪሞሞ። እቲ ወዲ ተስፋይ ክረኣ ደሓን ዶ ኣይነበረን? ዝተበላሸወ መግቢ በሊዖም ተቐሪጾም ኣለዉ መስለኒ። ትኽክል። ይመጣለዑ ኣለዉ። ወይለከ ዘይንፈልጦ ሕማም ዶ ኣትዩ እታ? እንታይ ይኾኑ ኣለዉ ግን ፋሕፋሕ ይብሉ ኣለዉ። እስዮ ቸጊርና እኒሓት ወይ ጉድ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ዕውልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ፣ you know፣ ኩሉ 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 ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኾንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲሲፕሊን፣ ትሕትና ክህልወካ ኣለዎ፣ ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። ከምኡ እውን ማለት እዩ፣ እግዚኣብሔር ኣምላኽሲ ጽቡቕ ንኽንዛረብ። ኣነ ናይ ብሓቂ ይብለኩም ኣሎ። ሕጂ ካልእ ክዛረብ ኣይደልን። That's it። ብቻ እስኪ ዝሓውና ከምቲ ዝነገሮ እዩ። ማለት ዲሲፕሊን ክህልየካ እኒኦ፣ ስነ ስርዓት፣ ስነ ስርዓት ተለይብልካ ከቢድ እዩ እዚ ዓለም እዚ። እስኪ ኣሕዋት ኣብዚ እኒኦ ቪድዮ እስኪ ብጣዕሚ መሕዘኒ እስኪ ንረዮ። ብቻ እስከ ኣሕዋት ዝሓውና፣ እቲ ቪድዮ ከምቲ ዝሪኦኹም ወይ ዝመስል ዝሓውና ኣምፂዋ ካብ ኣፍሪካ ይመስለኒ፣ ካብ ኣፍሪካ ኣምፂዋ ፕሮሰስ ወዲኡ ኣምፂዋ ቆልዓ ወሊዶም፣ ምስ ወለዱ እዚ ቆልዓ ሒዛቶ ጠፊኣ ማለተይ ጠፊኣቶ ማለት እዩ። ካብኡ ተፈላለየ ነብር ስለ ክሕነቕ እየ በቃ ነብሱ ከጥፍእ እዩ ልምክርሎ ብቻ ከምቲ ትሪእዎ ዘለኹም ብጣዕሚ ከቢድ። ማርያም ላይፍ ክሳብ ክንድዚ እንትን ገብረካ ተሎ ብጣዕሚ ደባሪ። በቃ እግዚኣብሔር ምስ ይኹን በይ ከቢድ እዩ። ግን በቃ ኣነ ክብለኩም ደሊ ዝኾነ ነገር ክበፅሐና ተሎ ማለት ላብዚ መፍትሒ ንኸድ ኢና። እዛ ቆልዓ ሃመይ ጌርና ንረኸባ ምናምን ስለ እንደይ ነገር ሞኪር ክኾን እንዲ ግን ኣብ ቲክቶክ እዚ ላይቭ መፂኻላ፣ ወይ ላብዚ መፍትሒ ኣነ ሃምዚ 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 ጠፊኣትኒ እኒኣ እሞ ሃምዚ ሃምዚ ተተኣልሹኒ በይዛኹም ብሃምዚ ሃምዚ ጌርና፣ ሕጊ ትፈልጡ ሰባት ኣሊኹም ብሃምዚ ሃምዚ ጌርና ነትሕዛ ምናምን ኢልካ ናብ መፍትሒ ትኸድ ኔካ ኢለ ኢለ ሓሳብ ኣነ። ሃም ሓሳብ እስኪ ሓሳብኩም ለው ኮመንት ላገለፅኩም ኣሕዋት። እስኪ ላፍቲ መጨረሻ ቪድዮና ኮን እስኪ ኣብዚ እኒኦ ቪድዮ ሪናዮ ንመለስ። ነሆም ዮሃንስ እዩ። ትማ ሎማዓንቲ እያ ፖስት ገይራታ ቪድዮ እስኪ ንረያ። ዝለገስክለይ ገለ ዓይነት ክብሪ ይሃስስ ተይክዮ ዘይድለል ዝኽሪ እዎ። ናሆም ከቢድ እዩ ነዚ ነገር ሓታ እዛ ነገር ብጸልማት እዚ ነገር እዚ እንደ ከቢድ እዩ። ኣቲ ጽብቕቲ ይዝክሮ ዳም ዳም ዳበሉልኪ ከም ቤተሰብ ፋሚሊ ምናምን ለኮ ትኾን ትኽእል ኢኻ። እስኪ ብጽቡቕ ንሕሰብ፣ ብጽቡቕ ንሕሰብ እስኪ። ማት ፋሚሊ ትኾን ትኽእል ኢኻ፣ ይፍለጥ እዩ እስኪ። መስልቲ ወይኒ ሽጉጥ ኢልኪ ብሕቁፈይ ክጥምጠሚ እዎ ኣቲ ጽብቕቲ። ናሆም እኳ እንደ ከቢድ እዩ ዝካየዳ እዚ። ይዝክሮ ዘየጣዕስ ግብርን ዘየሕፍር ዛንታን ስለ ዝወን እስኪ እስኪ እስኪ። ነንኩ ግን ንልዑል ጎይታ እዎ። ኧረ በስመ አብ እየ። ዋህ፣ ጉዳይ እኮ ተወዲኣና ኣሕዋት፣ ጉዳይ ተወዲኣና ሕዚ። ማለተይ፣ ከምዚ ገይሩ ተእትይዋ፣ ካሊእ ነገር የለይ፣ ወረ የለይ። ኣይ፣ በቃ እንዶ፣ ነገራት ግልፂ ኮይኑ እኒኦ እዩ እቲ ሓቂ። ኣቲ ጽብቕቲ የመስግኖ። እንኳዕ ደስ በለካ ናሆሞይ። ማለት እዚኣ ትመስል ጓል እንኳዕ እንታይ ልባል፣ እንታይ ልባል ጠፊእኒ እኮ። እዚኣ ትመስል ጓል ረኸብካ እንኳዕ ደስ በለካ። ማለት ኣብ ሰሙናት ኣከባቢ፣ ሰሙን ወይ ቅድሚ ክልተ ሰሙን ኣድያም ሪኢኹማ ኢኹም። ማለት ብድሕሪኣ ገይራ ሓደ ወዲ ቲክቶክ ሰሪሓ ነይራ። ናሆም እውን፣ ንምንታይ? መን ይቐርዮ? መን ይቐርዮ? በይነ ይቐርየኒ እኮ እዩ እዚ ነገር። ጌጋኺ። ኣበርከ ይብለኪ ኩራ ክስከቦ። ብቻ ኣሕዋት የስምረልካ እስኪ ንበሎ ናሆም። ማርያም የስምረልካ ሓወይ። ምልኣት ፍቕረይ ጽብቕተይ ዕሽሪ ተጉዲለ፣ ዕሽሪ ተጉዲለ ጽብቕተይ። እስኪ፣ እስኪ ብቻ ሓሳብና ኮመንት ላገለጽና። ዮጋችና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።